ሰላም ሰላም ቤተሰብ ከመይ ኣለኹም ደሕና ዲኹም? ኣነ ሰላም እየ እግዚኣብሔር ይመስገን ሃም ሰላም ኣለኹ ድማ ሰላም ትኾን መዓልቲ ተስፋዬ እንኳዕ ድማ ብሰላም መጻእኹም ኣብ ዕድላይ ትብለዋልኹ ሓደስቶም ሰብስክራይብ ነባራትኩም ድማ ላይክ ኮሜንት ናገበርኩም ምብርታዕኹም ኣይክፈለኒ ስለ ትገብሩለይ ኣዝየ ካብ ልቢ ላመስግንኹ እምበር ሎማዓንቲ ኣዝያ ብጣዕሚ ተሕዝን እና መሃሪት ዝኾነት ዛንታ ሒዘልኩም መፅአ እኒአኹ ሰናይ ጻንሒት ማለት እታ ዛንታ ርእሳ ፍርሕዶ ወይስ ፍቕሪ እያ ትብል ላይክ ሰብስክራይብ ትረስዑ ቤተሰብ ሄለንን ሮቤልን ሓዳር ካብ ዝገብሩ 3 ወርሒ ጥራይ እዩ ገይሮም ነይሮም። ሮቤል ብጣዕሚ ህርኩትን ግን ድማ ፈራሕ ዝመስል ባህሪ ነበሮ። ድምፂ እንተሰሚዑ ይስንብድ ጽልመት ፈራሕ ነበረ። ሄለን ኩሉ ግዜ ሰብኣይ ክነሱ ከመይ ይፈርሕ ኢላ ተሓምዮ ነበረት። ሓደ ምሸት ክልቲኦም ካብ መርዓ ተመሊሶም ብእግሮም ናኸዱ ከለዉ ብሃንደበት ኣርባዕተ ዝኾኑ ብግልቦትን ብሰይፍን ዝተሸፈኑ ዘረፍቲ ከበብዎም። እቶም ዘረፍቲ ገንዘብኩም ወርቅኹምን ኣውፁ እንተዘይኮይኑ ክንቐትለኩም ኢና ኢሎም ኣፈራርሕዎም። ሄለን ብፍርሒ ናብ ሮቤል ተጸግዐት። ሮቤል በጃኻ ሓልወኒ በለቶ። ሮቤል ግና ነቶም ዘረፍቲ ምስ ረአየ ዓይኑ ብፍርሒ ፈጠጠ። ብሃንደበት ድምፃ ንሄለን ገፊሑ ኣነ ክመውት ኣይደልን እየ ዝበልኩኩም ውሰዱ ኢሉ ንሄለን ኣብ ማእከሎም እቶም ዘረፍቲ ገዲፍዋ በቲ ጸልማት ጫካ ጎዩ ሃደመ። ሄለን በቲ ዝረአየቶ ነገር ክትኣምን ኣይከኣለትን። ሰብኣይ ኢላ ዝተመርዐወቶ ሰብ ንሞት ኣሕሊፉ ሂብዋ ሃደመ። እቶም ዘረፍቲ በቲ ናይ ሮቤል ፍርሓትነት ዓው ኢሎም ሰሓቑ። ዝድዩ ሰብኣይኪ ንሱ ሃዲሙ ንስኺ ተሪፍኪ በልዋ። ግና ዝገርም ነገር እቶም ዘረፍቲ ንሄለን ዋላ ሓንቲ ኣይተከፍዋን። ቦርሳኣ መንጢሎም ክዲ እቲ ፈራሕ ሰብኣይኪ ድለዮ ኢሎም ገዲፎምዋ ከዱ። ሄለን ብንደት ናብኸየት ናብ ገዛኣ ከደት። ሮቤል ንዓይ ንሞት እዩ ካብ ሎሚ ሮቤል ንዓይ ሞይቱ እዩ ካብ ሎሚ ጀሚሩ ሰብኣየይ የብለይን ኢላ መሓለት። ንጽባሒቱ ንጉሆ ሮቤል ናብ ገዛ መጸ። ክዳኑ ተቐዲዱ ብጭቃ ተለዊሱ ነበረ። ሄለን ማዕጾ ከፈተትሉ። ሮቤል ሄለን በጃኺ ክብል ፈተነ። ሄለን ግና ጸፍዐቶ። ፈራሕ ንሰበይቱ ኣብ ኣፍ ሞት ገዲፉ ዝሃድም ሰብኣይ በጃኻ ኣይትዛረብ ካብ ገዛይ ውፃእ ርኩስ ኢላ ማዕጾ ካብ ገጹ
عصوتو روبيل أبت دقة كوينو نقالة دقايق كحكحة هيلين قنا أي كفتتن دحر قروب دما دمصو طفأ دحر سلسة معلتي بوليس نهيلن دول الله بجاقي نمسكرنا كتماسي علىكي نتوم زرفتخي حجنا يوم علنا بلوا هيلنا بوليس طعميا كدت እቶም ዘረፍቲ ኢዶም በካቴና ተኣሲሮም ነበሩ። እቲ ዋና ሓላፊ ናቶም ዘረፍቲ ንሄለን ምስ ረአየ ርእሱ ኣድነኑ ከምዚ በላ ኣንቲ ጓል ሰብኣይኪ ብጣዕሚ ጅግና እዩ። ሄለን ተገረመት። እንታይ ማለትካ እዩ? ንሱ እኮ ሃዲሙ እዩ በለቶ። እቲ ዘራፊ ድማ እቲ ሰንቢዱ ሓቂ ተዛረበ። ንሕና በቲ ምሸት ንዓኺ ክንወስደኪ ንዕኡ ድማ ክንቆትሎ ኢና መዲብና ነይሩ። ሰብኣይኺ ግን ንዚ ተረዲእዎ ነይሩ። ንዓና ንምትላል ፈራሕ መሲሉ ናጨረሐ ናብ ጫካ ዝሃደመ ንሕና ንዓኺ ገዲፍና ንዕኡ ክንስዕቦ ኢሉ እዩ። ፕላኑ ድማ ሰሪሑ። ንሕና ንዓኺ ገዲፍና ንዕኡ ክንሕዞ ኢልና 30 ደቂቕ ስዒብናዮ። ኣብቲ ጫካ ሒዝና ብሰይፊ ወቂዕናዮ ኢና። ንሱ ግን ደሙ እናፍሰሰ ከሎ ዋላ ንሓንቲ ደቂቕ ናባኺ ኣይጠመተን። ምክንያቱ መንገዲ ገዛኺ እንተጠቂምና ክንምለሰኪ ምዃንና ይፈልጥ ነይሩ። ንሱ ንዓና ካባኺ ንምርሓቕ እዩ ሃዲሙ። ሄለን ዓለም ተደፈነላ። እቲ ሃዲሙ ዘበለቶ ሮቤል ተሰዊኡላ እዩ። ጎዩ ናብ ገዛኣ ከደት። ሮቤል ኢላ ናብቲ ቅድሚ 3 መዓልቲ ዘባረረቶ ቦታ ኣብ ኣፍ ደገ ማዕጾኡ ረአየት። ኣብ ደገ ዝተረአየ ደም ነበረ። ሮቤል በቲ ምሸት ተወቂዑ ደም እናፍሰሰ ዳሕን ምህላው ክርኢ ኢሉ እዩ ናብ ገዛ መጸ። ንሳው ወፂኣ ኢላ ምስ ዘገቶም ግና ዓቕሚ ስለ ዝወድአ ኣብቲ ጎረቤት ዘሎ ቦታ ወዲቑ ብትሕትን ብደምን ሞተ ተረኸበ። ሄለን ኣብ ሬሳ ሮቤል ተደፊኣ ኣወየት። ንስኻ ደምካ ኣፍሲስካ ንዓይ ክትድሕን ኣነ ግና ማዕጾ ዓጽየ ቀቲለካ። ሓቀኛ ፍቕሪ ሓደ ግዜ ፈራሕ መሲሉ ይመጽእ። እቲ ዝሃድም ንገዛእ ርእሱ ንምድሓን ዘይኮነሲ ንጸላኢ ካባኻ ንምርሓቕ እዩ ትብና ልማዕምዛንታ ማለት እዩ። ኣዝየ ብጣዕሚ ሕዚናትኒ እንድዒ ኣይፈልጥ ግን ሓደ ግዜ ብዙርያና ላሕና ልፍቕሪ ላሕና ልካድሕኑ ብዙሕ ነገር ይገብሩ ግን ኣሕና ንንዕቆም ሸለል ንብሎም ብዙሓት ነገራት ኣሎ ማለት እዩ። ከቢድ ሓቀኛ ፍቕሪ ዓድለኛ ካብዚ ከምዚ ዓይነት ደሞ ይሰውረና እና ሰብስክራይብ ላይክ ኣይትረስዑ ቤተሰብ ይኸውረለይ ሳብ መጨረሻ ሓርፉ ስለ ዝጸናሕኩም